ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ፕሬዚደንት ሰኔጋል ማኪ ሳላ ትማሊ 6 ታሕሳስ ኣብ ኣዳራሽ ሃገር ተቐቢሉ ኣዘራሪቦም። ኣብቲ ርክብ ፕሬዚደንት ኢሳያስ ኤርትራን ሰኔጋልን ዘለወን ናይ ቦታ ርሕቀት ብዘየገድስ ኣብ ኣገደስቲ ጉዳያት ሓበራዊ መረዳእታን ሽርክነትን ብምዕባይ ክሰርሓ ዘሎ ቅሩብነት ገሊጾም። ፕሬዚደንት ኢሳያስ ኣስዒቡ ሕብረት ኣፍሪቃ ዛጊት ከም ትጽቢት ህዝቢ ኣፍሪቃን ትምኒት መስረቱን ክኸውን ከም ዘይከኣለ ብምጥቃስ ነዚ ሃንቀውታ እዚ ንምስማር ብሓባር ምስራሕ ወሳኒ ምዃኑ ኣስሚሮም። ንፍሉይ ልኡኽ ፕሬዚደንት ሰኔጋል ዝመርሐ ሚኒስተር ማማዱ ታላ ብወገኑ ኤርትራ ንሰኔጋል ስትራቴጂያዊ ኣገዳስነት ከም ዘለዋ ጠቒሱ ክልተኣዊ ዝምድና ንምድንፋዕ ንዘሎ ድሌት ሃገሩ ብምግላጽ ሰኔጋል ንኣቦ ወንበርነት ሕብረት ኣፍሪቃ ኣቕሪባቶ ኣብ ዘላ ሕቶ ደገፍ ኤርትራ ከም ዘገድሶም ሓቢሮም። ሃገራዊ ማሕበር ሓርበኛታት ስንኩላን ኩናት ጨንፈር ዞባ ጋሽ ባርካ ኣብ ዝሓለፈ 20 ዓመታት ንኣባላቱ ብዝተፈላለየ ፕሮጀክትታት ንምጥያስ ልዕሊ 43.5 ሚልዮን ናቕፋ ወጻኢ ከም ዝገበረ ሓላፊ እቲ ጨንፈር ኣቶ ሽምወለ ወልደ ገርግሽ ሓቢሮም። ብ4 ታሕሳስ ኣብ ከተማ ተሰነይ ኣብ ዝተገብረ ኣኼባ ኣቶ ሽምወለ እቲ ወፍሪ ኣብ ምምስራት ትካላት ሕብስቲ ጠሓንቲ እኽሊ፣ ምርባሕ ጥሪትን ሕርሻን፣ ልምዓት ጀራዲን፣ ሰረገላታትን ሓፈሻዊ ንግድን ዝቐንዐ ምዃኑ ጠቒሱ፣ ሓርበኛታት ስንኩላን ኩናት ብክብደት ስልጠናን ምድፋዕ ዕድመን ከይተሰነፉ ብማሕበር ህዝብን መንግስትን ንዝተፈጥረሎም ዕድላት ብግቡእ ተጠቒሞም ብኣታዊታተን ዝመሓደራ ትካላት ኣብ ምምስራት ሓያል ጻዕሪ ከም ዘካየዱ ገሊጾም። ኣካያዲ ስራሕ ምምሕዳር ንኡስ ዞባ ተሰነይ ኣቶ ተስፋዝጊ ዑቕባዝግን ሓላፊ ማሕበር ሓርበኛታት ስንኩላን ኩናት ኣብቲ ንኡስ ዞባ ኣቶ ሓመድ ኑር ዓሊ ሰይድን ድማ ኣብ ተሰነይን ከባቢኣን ካብ ዝተሓተ ደረጃ ተበጊሶም ነብሶምን ስድራ ቤቶምን ብብቕዓት ክኣልዩን ኣፍራይነቶም ከዕብዩን ዝኸኣሉ ሓያሎ ስንኩላን ከም ዘለዉ ብምብራህ፣ ህዝቢ ተሰነይ ንስንኩላን እግሪ ንምትካል ንዝገብሮ ምድግጋፍ መጒሶም። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ገብረስላሴ ነጋሽ ብወገኑ፣ ስንኩላን ኣብ ማሕበር ተጠርኒፎም ኣፍራይነቶም ንምርግጋጽ ዘካይድዎ ዘለዉ ጻዕርታት ኣብነት ርእስኻ ንምኽኣል ዘሎ ድሌትን ተበግሶን ምዃኑ ብምጥቃስ፣ እቲ መደብ ብኣድማዕነት ሸቶኡ ንኽወቅዕ ምምሕዳር ዞባ ምስ ህዝቢ ተወሃሂዱ ብዕቱብ ክደፍኣሉ ምዃኑ ኣረጋጊጾም። ኣቦ ወንበር ባይቶ ዞባ፣ ሓላፊት ሃማደአን ወኪል ቤት ጽሕፈት ጨንፈር ሚኒስትሪ ዕዮን ሰብኣዊ ድሕነትን ድማ ንጥፈታት ማሕበር ሓርበኛታት ስንኩላን ኩናት ንምዕዋት ካብኦም ዝድለ ሓገዛት ንምብርካት ድልውነቶም ኣረጋጊጾም። ሃገራዊ ማሕበር ሓርበኛታት ስንኩላን ኩናት ጨንፈር ዞባ ጋሽ ባርካ ኣብ 18 ንኡሳን ጨናፍር ዝተጠርነፉ 3299 ኣባላት ኣለዎ። ብእሩም ስነ ምግባር ዝተኾስኮሱ ተምሃሮ ምህናጽ ሞያዊ ሓላፍነትን ግዴታን መምህራን ስለ ዝኾነ ልዑል ግምት ተዋሂቡ ክስርሓሉ ሓላፊ ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ መምህር እድሪስ ዓሊ ኣዘኻኺሮም። መምህር እድሪስ ብ2 ታሕሳስ ምስ መምህራን ኣብያተ ትምህርቲ ንኡስ ዞባ ዓሰብ ኣብ ዝገበሮ ርክብ፣ ዕማም ኣብያተ ትምህርትን መምህራንን ንተምሃሮ ኣብ ንኡስ ዕድመኦም ቅኑዕ መኣዝን ሒዞም እኹል ፍልጠት ንኽሰንቁ ምንጣፍ ምዃኑ ጠቒሱ፣ ብህዝብን መንግስትን ንመምህራን ክወሃብ ልዑል ክብሪ ካብዚ ከም ዝብገስ ኣረዲኦም። መንግስቲ ኣብ ጽላት ትምህርቲ ክገብሮ ብዝጸንሐ ልዑል ወፍሪ፣ ዕድላት ትምህርቲ ኣብ ኩሉ ከባቢታት ተዋሒሱ ስለ ዘሎ፣ እኹል ፍልጠት ዝዓጠቐ ሕብረተሰብ ንምህናጽ መምህራን ብቕዓትን ተወዳዳርነትን ተምሃሮ ንኽዓቢ ኣበርቲዖም ክሰርሑ ጸዊዖም። ሓላፊ ትምህርቲ ኣብ ንኡስ ዞባ ዓሰብ መምህር ተስፋ ምህረት ዓንደብርሃን ብወገኑ፣ ኣብቲ ንኡስ ዞባ ንዝወሃብ ትምህርታዊ ኣገልግሎትን ውጽኢቱን ዝምልከት መብርሂ ድሕሪ ምሃብ፣ ትምህርቲ ኣብ ግቡእ ግዜ ዘይምጅማር ንሃልኪ ዘቃልዕን ንገስጋስ ተምሃሮ ዝዕንቅፍን ብምዃኑ፣ ስድራ ቤታት ንደቀን ኣብቲ ግቡእ ዕድሚኦም ናብ ቤት ትምህርቲ ክልእኹ ተማሕጺኖም። ተሳተፍቲ ብወገኖም ተምሃሮ ፍቕሪ ትምህርቲ ክሓድሮምን ብሉጻት ክኾኑን ብዝሓየለ ከም ዝሰርሑ ብምርግጋጽ፣ ኣብ ዕለታዊ መነባብሮን ስራሕን መምህራን ዝግበር ምድግጋፍ ክቕጽል ተላብዮም። ቅነ መንእሰያት ቤት ትምህርቲ ዋርሳይ ይከኣሎ ሳዋ ውሁድ ጻዕሪ ንደራኺ ሓይሊ ብዝብል ቴማ ካብ 29 ሕዳር ክሳብ 2 ታሕሳስ ተኻይዱ። ካብ ህዝባዊ ርክባት ሃመተ ንዝበጽሓና ሓበሬታ ኣዜብ ብርሃነ ከተንብቦ እያ። ብምትሕብባር ሃማመተኤ ዞባ ሳዋን ላዕለዎት ትካላት ትምህርትን ቤት ትምህርቲ ዋርሳይ ይከኣሎ ሳዋን ዝተወደበ ቅነ መንእሰያት ቤት ትምህርቲ ዋርሳይ ይከኣሎ ካብ 29 ሕዳር ክሳብ 2 ታሕሳስ ብዝተፈላለየ መደባት ተኻይዱ። ኣብ መኽፈቲ ናይዚ ሳዋ ውሁድ ጻዕሪ ንደራኺ ሓይሊ ብዝብል ቴማ ዝተኻየደ መደብ፣ ምኽትል ኣዛዚ ማእከል ስልጠና ሃገራዊ ኣገልግሎት ሌትናል ኮሎኔል ተመስገን ሳሙኤል ኣብ ዘስምዖ ቃል፣ እቲ ቅነ ንኹለንትናዊ ዕቑር ዓቕምታት መንእሰያት ንምብርባርን ዝንባለኦም ንምፍታሽን ዓቢ ኣስተዋጽኦ ከም ዘለዎ ብምዝኽኻር፣ ንኹሎም ነዚ መደብ ዕዉት ንክኸውን ዝጸዓሩ ኣካላት ምስጋና ኣቕሪቡ። ኣብዚ ብባህላውን ስፖርታውን ከምኡውን ፍልጠት ጠቀስ ውድድራት ዝተሰነየ ውዕዉዕ ቅነ፣ ኣቦ ወንበር ሃማተኤ ኣቶ ሳልሕ ኣሕመዲን ንተራ መንእሰያት ኣብ ልምዓትን መኸተን ዝምልከት ሰሚናር ኣካይዱ። ኣብ ናይ መዛዘሚ ስነ ስርዓት ኣብ ኩሉ ዓይነት ንጥፈታት ዕዉታት ንዝኾኑ ተምሃሮን ኣሃዱታትን ሽልማት ተዓዲሉ። ጨንፈር ሚኒስትሪ ትምህርቲ ዞባ ዓንሰባ ከም መቐጸልታ ናይቲ ዓቕሚ መምህራን ብምሕያል ብቕዓት ትምህርቲ ንምብራኽ ዝካየድ ዘሎ ጻዕርታት ካብ ከረንን ሓጋዝን ዝተዋጽኡ መምህራን ስልጠና ሂቦም። እቲ ብክልሰ ሓሳብን ግብርን ዝተሰነየ ስልጠና ንመስርሕ ምምሃርን ምስትምሃርን ከምኡውን ንብሉጽ ውጽኢት ተምሃሮ ባይታ ዘጣጥሕ ምዃኑ ኣብ ሚኒስትሪ ትምህርቲ ሓላፊ ውሁድ ትምህርቲ ኣቶ ሚኪኤል ኣሰፋው ሓቢሮም። ሓላፊት ቅድመ ትምህርቲ ኣብ ዞባ ዓንሰባ ወይዘሮ ትዕግስቲ መሓሪ ብወገና፣ እቲ ስልጠና ተፈጥሮኣዊ ጸገም ዘለዎም ዜጋታት ኣብ ግቡእ ዕድሚኦም ኣብ መኣዲ ትምህርቲ ንኽሳተፉ ዝሕግዝ ምዃኑ እውን ኣብሪሃ። ኣብ መወዳእታ ተሳተፍቲ ብቕዓት ትምህርቲ ንምርግጋጽን ብኹልንትንኦም ብሃገራዊ ውርሻታትን ክብርታት ሕብረተሰብን ዝተመልመሉ ተወዳደርቲ መንእሰያት ንምፍራይን ውህደት ጻዕርን ኩለን ኣሃዱታት ትምህርቲ ክዓዝዝ ኣዘኻኺሮም። እዚ ከምዚ ኢሉ እንከሎ፣ ካብ መላእ ዞባ ዓንሰባ ዝመጹ መምህራን ሻሙናይ ክፍሊ ምስ መምሃሪ መጽሓፍ ቴክኖሎጂ ስርዓተ ሓበሬታ፣ ICT፣ ንመምህራን መባእታ ድማ ንኣካላዊ ትምህርቲ ዝምልከት ብግብርን ክልሰ ሓሳብን ዝተሰነየ ስልጠናታት ከም እተዋህበ ካብ ጨንፈር ሚኒስትሪ ትምህርቲ ዝተረኽበ ሓበሬታ ኣመልኪቶም።